ወዲ ሰብ ስለዝኾነ ብዝኾነ ነገር ምጭናቕ ምርባሽ ዘይተርፍ ኮይኑ እምበር ዝተፀሓፈሉ እዩ ዝነብር ክበሃል ሓቂ እዩ። ናይዚ ኣብነት ድማ እዞም ካብ ዝተሓምሸሸት ነፋሪት ድሕሪ 40 መዓልቲ ብሂወት ናይ ዝተረኸቡ ህፃናት ወይ ቆልዑ ኣብ ኮሎምብያ ዘጋጠመ ፍጻሜ እዩ። ይጓዓዙላ ዝነበሩ ነፋሪት ኣብ ጫካ ኣማዞን ድሕሪ ምሕምሻሻ ሓለዋቶም ጠፊኡ ዝነበረ 4 ህፃናት ብሂወት ብዘገርም መንገዲ ተረኺቦም ኣሎም። እዞም 40 መዓልታት ድሓይም ተሳኢኑ ዝጸንሐ ኣባላት ሓንቲ ስድራ ዝኾኑ ቆልዑ ኣብ ክልል ዕድመ 1 4 9 13 ዝርከቡ እዮም። እዞም ቆልዑ ምስ ወላዲቶም ብሓደ ግንቦት 2023 ኣብ ዝጓዓዙሉ ዝነበረ እዋን እታ ነፋሪት ኣብ ጫካ ኣማዞንያ ተሓምሺሻ። ወላዲቶም ፓይለት ናይታ ነፋሪትን በዚ ሓደጋ ሚቶም እዮም። መርከብ ናይዞም ሰባት ካብ ፕረዚደንት ናይቲ ሃገር ጀሚሩ ነዚ ኩነታት ንዝከታተል ዝነበረ ዘሐጎሰን ዘገረመ ድማ ከም ዝኾነ ዝተገልጸ። ነዞም ጉዳያት ናይ ሰላም ቆልዑም ብምባል ዝገለጾም እቲ ፕረዚደንት ተኣምራታዊ መዓልቲ እዩ ንበይኖም እዮም ነይሮም ብናቶም ፃዕሪ ንገዛእ ነፍሶም ብሂወት ዘፅንሑ ጀጋኑ እዮም ታሪክ ክዝክሮም ድማ ክብል እዩ ብሓጎስ ተዛሪቡ። ወተሓደራት እታ ሃገርን ደቀባት ማሕበረሰብ ነቶም ን40 መዓልታት ዝጠፍኡ ህፃናት ንምድሓን ብዙሕ ፃዕርታት እዮም ዘካይዱ ነይሮም። ፕረዚደንት ናይቲ ሃገር ምስ ኣባሓጎ እቶም ህፃናት ዝተዘራረበ ኮይኑ እቶም ህፃናት ድማ ኣብዚ ሕጂ እዋን ኣብ ሕክምና ክንክን ይግበረሎም ኣሎ። እታ ቁፅሪ በረራ 206 ነፋሪት ብዘጋጠማ ፀገም ሞተርያ ተሓምሺሻ። በዚ ሓደጋ ሂወቶም ናይ ዝሰኣኑ ሬሳ 3 ሰባት እታ ነፋሪት ኣብ ዝተሓምሸሸትሉ ከባቢ ተረኺቡ እዩ። ከም ሓበሬታ ሲቪል ኣቪዬሽን እታ ሃገር ውፃእ እማኣት ናይዚ ሓደጋ ዝኾኑ እዞም ህፃናት ኣብቲ ጫካ ከርተት ክብሉ ድሕሪ ምፅንሖም ሃለዋቶም ተረኺቡ ዘሎ። ሃለዋት እዞም ህፃናት ንምርካብ ካብ ወርሒ ግንቦት ጀሚሩ ሰፊሕ ምድላይ ክካየድ ዝፀንሐ ኮይኑ ሰራሕተኛታት ህይወት ኣድሕን ብዝረኸቡ ንኣሽቱ ኣስራት እግሪ ናይ ማይ ጥርሙዝ መቐዝ መትሓዚ ፀጉርን ጊዜያዊ መፅለልን ብምክታል እዞም ህፃናት ብሂወት ከም ዘለዉ ተረዲኦም መድላይ ቀፂሎም እዚ ጫካ ከም ኣትማን ገበል ካልኦት ዘፍርሑ እንስሳታት ዝርከብሉ እዩ። እዞም ህፃናት ዓሌት እቶም ሁቱቶ ዝበሃሉ ደቀባት ማሕበረሰብ ከም ዝኾኑን ብዛዕባ ፍረምረ ዘለዎም ፍልጠትን ኣብ ጫካ ብኸመይ ሂወትካ ምድሓን ከም ዝከኣል ዘለዎም ክእለትን ን40 መዓልታት ብሂወት ክፀንሑ ከም ዘኽኣሎም ተገሊጹ። ደቀባት ሁቱቶ ሓለዋት እዞም ህፃናት ኣብ ዝተኻየደ ምድላይ ዝተሳተፉ ክኾኑ ከለዉ ናይ ኣባሓጎኦም መልእክቲ ድምፁን ብሄሊኮፕተር ይፍኖ ነይሩ። ብቋንቋ ሁቱቶ ኣብቲ ጫካ ይፍኖ ዝነበረ መልእክቲ ኣባሓጎኦም ድማ ብቐሊሉ ንኽርከቡ ኣብ ሓደ ቦታ ክፀንሑ ዝሕብር ነይሩ። መርከብ ናይዞም ቆልዑ ንኩሉ እኳ እንተሓጎሰ ሉማት ኣዲኦም ግና ብኡ መጠን ኣጉሂሉ። እዞም ቆልዑ ኣብዚ ሕጂ ሰዓት መዛረበይ ኣርእስቶም ኮይኖም ድማ ይርከቡ።